ኣንጊሄ ተሲኤ፣ ጸሓይ ከይበረቐ፣ ዝጽረግ ጸሪገ፣ ግርምብያለይ ዓጢቐ፣ ነዚ ሓንሳብ ኮፍ ምባል ስኢነ ዕድል፣ እንታይ ክእዘዝ፣ እንታይ ክእዘዝ ኣሓተየ ክብል እየ ዝውዕል። ግን እትረፍ እቶም ዝዓብዩኒ፣ ወላ እቶም ዝንእሱኒ፣ እንዳ ሰብ ብምስርሐይ ኩሎም እንዕቁኒ። ኣነ ማለት እኮ ብጥሚተይ ጽግብቲ፣ ብሕረርተይ ሕጉስቲ፣ ብድኽምተይ ትግህቲ፣ ገዛእተይ ሰብ ሃብቲ። በቃ ጸገም ጥራይ እዩ ናተይ ሃብቲ። ዓማዊል የሕሪቐ ከይስጎግ ካብ ስራሕ፣ ከይተፈለጠኒ ተቐይረ ፈራሕ። ናይ ገሊኦም ጸርፊ ቆጺረ ከም ደርፊ፣ ናይ ገሊኦም ጽዋገ ብፍሽኽታይ ኣቢደ፣ ናይ ገሊኦም ጽፍዒት ከም ዘይብለይ ስምዒት፣ ናይ ገሊኦም ሓይሊ ተጻዊረ ብዓቕሊ፣ ገጽ ድኽነት ምርኣይ ኣመና ተሰኪፈ፣ ኣብዚሐዮ ትዕግስትስ ካብ ልክዕ ሓሊፈ። ሕጂ ግና ከም ኣመለይ ንሓደ ዓሚለይ እንታይ ክእዘዝ ምስ በልክዎ፣ ፍቕሪ፣ ፍቕሪ ኢለኒ። ዘይተጸበኽዎ። እዋእ፣ ሓድሽ ትእዛዝ እዩ። ሰሚዐዮ ዘይፈልጥ። ኣነ መግቢ እምበር ፍቕሪ ድየ ዝሽቅጥ? ኢለ ምስ ሓተትክዎ፣ ውሽጡ ግዲ ገንፊልዎ። እቲ ዓሚል ካብ ዝኸውን ዓመታት ዘቑጸረ፣ ድሌተይ ተረዲኡ ውሽጠይ ምስ መርመረ፣ ናብዚ ዝመላለስ ደልየ ኣይኮንኩን እኽለ ማይ፣ ፍቕርኺ እምበር ብሂገ፣ ኣንቲ ጸባየ ሰናይ። በቃ፣ ንስኺ ኢኺ ንዓይ ናይ ፍቕሪ ምርጫይ፣ ሕራይ በልኒ፣ ቀለበት ኣሲረ ክወስደኪ ገዛይ፣ እንዳበለ ብለዛብ ኣንደበቱ ኣፍዚዙኒ ኣጻመተ ኣዒንቱ። ከም ሰበይ ዝኾነሉ በጺሑ ግዲ ግዘ፣ እንታይ ክእዘዝ ክብልሲ ፍቕሪ ተኣዚዘ።